ውሳኔ ናይ ህዝቢ ዘይኣምን እንታይ ኣፍሊጥዎ ንሰላም ዝልምን ኣብርሰ ውሳኔ ናይ ኤሪትራ ዘይኣምን እንታይ ኣፍሊጥዎ ንሰላም ዝልምን ደላይ ሰላም ንስዩ ደላይ ናጽነት ደላይ ሰላም ንስዩ ደላይ ናጽነት ቁኑዕ ውግእ ዝኸፍል መስዋዕትነት ቁኑዕ ውግእ ዝኸፍል መስዋዕትነት سلام تخطاتلت نايش channel كمي كنيخم كمي تخونو سنة كتكونو ناي وتر من نيوتيو امبار ابزا فيديو زيا ابزو وان زيا ابزا حلفة قرنيات كن ريوت انا حنا ابستفل علي كورنعاتنا عالم زقبر زنبري افيستيبالاتنا يرترا زقبر زنبري باسنا غرغرين نعوز ملكات قدايات كابستفل علي وقن مچم غزينا وسد مسكدت حقاو منقدي من يجيغنيا من يقنع من يو تساتيفو سلامنتاي كل زبل مسغزيه كل كغاد مخانو كل زفلط حقي زي سلازي ابزوان زي اقدست معبالاتات كنرينا اب كندا بوليس ناي كالغاري انت عينت وسانه يبلو كنرينا اب اسرائيل حدا قداسي حبريتا كنرينا اب جرمن اب استخايدون حدا قداس حبريتا كنرينا كالون مستكنتا زخودو اقدست معبالاتات زبلوم نارانا كنكيدنا بليز اذا حبريتا زي كل كاب تخكلنيا سورس ناتو زمتايو كل تنزاربون امريون دما بإيفيدنس ويكا بتخكلنيا مرقاقزي زقوم سلو زخوني كل سب كفلطون كناك حلون تخكلنيا حبريتا حزنا خنكيدن يزدلي سلازين يز channel لايك بمقبار سبورت قبرو مجمريا بناي كندا كنجمرينا قدمنا بتخالي مقطعنا مالتيو let's go. Good evening, everybody. Sorry for being a few minutes late. I'm Chief Constable Mark Neufeld of the Calgary Police Service. Thanks for coming out and joining us here tonight. I'm here to update you on the violence that occurred on Saturday afternoon in the northeast community of Falcon Ridge. We believe that the So زيد بلوزلو ناي كندا ناي توي اب كالغاري زغاطمه كونتات منالبات نت كونتات ديرا هم يركم تكونوا تخوليكم نزي مسل نير كونتات بحتر زباله خنريا خلنا بزح ابون منالبات كمتنا اسرائيل اوكانت زي نبره جيميسك كاريكم كفتني دحان نزي انا رانسنا is linked to ongoing conflict involving some members of the Eritrean community and is related to similar events we've seen transpire around the world, across Canada, and right here in Alberta. إذا تريوا زلهم إتاب أب زبال زلوا أب كندا أب البرتا أب كندا أب كالغاري زقات أم كونتاتيو سلزي التكونتات أزي بروتال باسي كم زنبرو just كاريكم كيراهم نامنتاي كم زقات أم مالتي سو نملا سجي التكونتات. Know that our service is not taking sides in relation to. So نتكونتات كله مسرعية نحدا وجن وين يتحدث أكيد كنا أب حدا حبريتا بتحنا لنا وسانة بتحنا لنا قبل يسمعوا وزخاء مسجزية كل هجرات أب كل هجرات تمساسال كيس لزغنة تمساسال حبريتا ونكمت كم زغل مجمع يدلي نايتن سأكيد كنا نرأيه تبوليس بلزلو كم من تحت بقي سمين كم زبلزلو. The underlying conflict. We've been in talks with the community, and there are strong feelings on both sides of the issue. It's also important to know that there are individuals and families who simply wanted to attend a cultural event and had no intention of bothering anybody else and did not want to be bothered themselves. The point is that all groups have the right to gather and to assemble, and as soon as opposing groups set out to disrupt those events, and especially if they do that with violence or threats of property damage, that results in the laws being broken. So أبدي هذا لا تتخكل إن يعني بنتايلو مجمريا نخلتي وجنا يتزبي رخيبنا زراريبنا هنا برتوع سمعتن فيلين إنكم زلوا دمار ينايلو أنت خوني بحقنا يتحجر ويكم مسرتتي أبتعد زلوا الجباب مالتيو نفسه كسب بحقه ومن قدي نعتوب على الكجبر مثلا لويلو قال زبدما تقاوم خبط حقه ومن قدي كقاومون مثل كم زلوا بتوم زجبروز نبردما نسب كي ربشوا سب كي ربشوا من بسلام كجبروز دلي كم كالو دما نبتي إيفنت زمتو بولن توم صدرهم أبو متيوم كتصبلوز دلي نيروميوم توم نابو قام زمتو بفلا دما بقونت زجبرو أنصار حق مخانو يزارب على لودهان كبر هالكميس بغيرو. That was the case on Saturday afternoon. This clash was centered around two separate events scheduled in the city's northeast quadrant. The scheduled events were peaceful in nature, and all attendees are not to be blamed for the violence that transpired alongside them. I want to be very clear. The clash was not a protest.
This was a planned, targeted attack made by some members of the involved communities. This is really the largest violent event to happen. So ኣብዚኣ ንጹር ክኸውን ይብላ ኣሎ እቲ ኩነታት ዝተገበረ እቶም ሓደ ወገን ንኣብነት ፌስቲቫል ዝገብሩ ዝነበሩ ወገን ብትክክል ኣብ ቦታኦም በዓል ክገብሩ ከለዉ እቶም ተቃውሞ ዝነበረ ገለ ክፋል ናይቲ ተቃውሞ ይኮነ ነይሩ ንጎነፅ መዲቡ ዝመፀ ክዕምፅ ኢሉ ዝመፀ እዩ ምንታ ክትርዳእኩም ደጊሙን ክዛረባ እዩ ስለዚ ድሓን ስማዓዮ ፅቡቅ ጌር ከብርሃልኩም ኣይናይ ምዃኑ ስለዚ ነዚ ኢና ድማ ንዛረብ ነርና in our city in recent memory if you think about the numbers of people that were involved in this. We are actively investigating this incident and we will hold those responsible for the criminal activity that took place there. We have dedicated ነቲ ኩነታት ብፅኑዕ ንከታተሎ ኣለና ምንምርምሮ ኣለና ነቶም ነዚ ዝገበሩ ድማ ነቲ ገበን ዝፈፀሙ ድማ ብትክክል ናብ ሕጊ ከነቅርቦም ኢና ይብላ ኣሎ resources working on the investigation to carry out the investigation. With approximately 150 individuals believed to be involved, it'll take some time to finish the investigation as we'll need to do our due diligence and review all of the available evidence. ከባቢ 150 ኣብቲ ኩነታት ዝተሳተፉ ስለ ዘለዎ ብዙሓት ሰባት ስለ ዝኾኑ እቲ መፅናዕቲ ክግበር ዝኽእል ወይ እቲ ምርመራ ክግበር ዝኽእል ግዜ ክወስድ ከም ዝኽእል ግን ዝኣክል ሪሶርስ ወይ ካስ ዓቕሚ ሰብ ጌርናሉ ኣለና ነቲ መፅናዕቲ ወይ ነቲ ምርመራ ይብላ ኣሎ At this point, we're asking members of both the media and the public to share any information that they have available. That would include photos, videos, social media posts, CCTV footage, or anything else they may have captured in that area. ኣብቲ ዋን እዚ ንዝኩሉ ማሕበረሰብ ናይቲ ካናዳ ኣብቲ ኢቨንት ዝተሳተፉ ካልኦት ኣብቲ ከባቢ ዝነበሩ ኩላቶም ዘለዎም ሓበሬታ ከቕርቡ ንሓትት ኣለና ኢንቨስቲጌሽን ክሕግዘና ይብላ ኣሎ ኣብዚኣ ድሕሪት ኣገዳስነት ብክዛረብ ድሕሪ ናብ ጀርመን ክኸይደ ከምኡ ዓይነት ምዕባል ኣሎ ኣብ እስራኤል እውን ከምኡ ክንርኢና ንቐፅል In the coming days and weeks, we will also be asking members of the community to help to identify and locate persons of interest and people that we believe were involved in some of these crimes. Some of that ኣብ ሓፂር እዋን ድማ ገለገለ ሰባት መንነቶም ክንፈልጦም ስለ ዘይንኽእል እቲ ኮሚኒቲ ክትሓባበረና ክንሓትት ኢና ይብላ ኣሎ if we knew or if we were aware that this could happen. The answer to that is yes. The Calgary Police Service has very strong relationships with all of the communities, including the Eritrean community. Our members knew of the scheduled events in the area and also knew there was potential for violence based on the previous conflicts in Israel, Toronto, and in Edmonton. ሰንታ ይብላ ኣሎ ቅድሚ እዚ ኩነታት እዚ እቲ ፖሊስ ናይ ካልጋሪ ኣኹል ሓበሬታ ነይርዎ ደ ዝብል ሕቶ እወ ነይሩና እዩ ሓደ ምስቲ ዘለና ህዝቢ ኣብኡ ዘሎ ኮሚኒቲ ጥቡቕ ዝምድና ስለ ዘለና ካልእ ድማ ኣብ ካል ሃገራት ኣብ ኤሮጳ ኣብ ስዊድን ዝካየድ ዝነበረ ጀርመን ከምኡውን ኣብ እስራኤል ዝካየድ ዝነበረ ኣብ ቶሮንቶ ዝካየድ ዝነበረ ኣብ ኤድመንተን ዝካየድ ዝነበረ ስለ ዝረኣና ምድላዋት ነይርና እዩ እንታይ ዳይ ትፀገም ሕጂ ስምዕዎ In August. We worked directly with the event organizers prior to the events to ensure safety for the community and to try to ease tensions between the involved groups. Once violence did break out, we were on scene very quickly and able to separate the combatants and quickly restore public order. CPS members on the scene showed exactly why we train for situations like this. Their actions brought the violence to a quick end, prevented further escalation, further injury, and further property damage. بتخكل التكونات مسقاتمه تومناتنا حالتاتنا بوليس مالتي بتخكل نتزنبرهم سلطنا نخمز مدران سلازنبرهم بزغلطه فمنقدي نتباسي ابتبع غرغر زنبرو كم بتنومن تطو كنبلون كيلنا يبلالو We're continuing to monitor this situation and we have an open dialogue, as I said, with the involved groups. We do not anticipate any further violence. However, rest assured, we will respond accordingly if it does. In situations like this, we often think about outcomes of the events, but we don't look at the victims themselves. In this instance, victims aren't just individuals who were taken to the hospital because of the violence, but they're local business owners. They're people that live in nearby communities. They're kids in the community, and they're people who were not involved and had nothing to do with the situation. እንታይ ይብላ ኣሎ ኣብ ከምዚ ኩነታት ንሕና ነቲ ኩነታት ወይ ከዓ ነቶም ሰባት ኣይኮናን ኣብዚ ኩነታት ግዳያት ንብሎም ዘለና እቶም ክልቲኦም ወገን ናይ ኤርትራውያን ጥራይ ኣይኮኑን ይብላ ኣሎ እንታይ ዳ እቲ ሕብረተሰብ ኣብኡ ዝነብር ዘሎ እቲ ትካላት ኣብኡ ዝዓኑ ዘሎ እቲ ፅርግያ ዝህረም ዘሎ እቲ መኻይን ዝዓኑ ዘሎ እቲ ህዝቢ ነዚ ክርእን ነዚ ክሰምዕን ነዚ ኤክስፒሪየንስ ኣብ ከምዚ ኩነታት ክወድቕን እቶም ቆልዑ ነዚ ክርእዩ ዘለዉ ኩሉ እዚ ክፋል ናይቲ ፀገም ጌርና ኢና ንሪኦ ይብላ ኣሎ ብትክክል ድማ ኣብ ማእከል ህዝቢ ዝግበር ዘሎ ኣዝዩ ኣሰካፍን ኣዝዩ ንምርኣዩን ንምስምዑን ዝሕዝን ክፋል እዩ እቲ ደም ዝፋሰስ ዘሎ ገለ እቲ ባእሲ እቲ ዕንጨይቲ እቲ ምትራም እቲ ምድርባይ ቆልዑ ንዑ ዝረኣዩ
بزيك على العالم يزارب زلو دقهم من البعض دق انت اللهم ريهم الله شوك كم زخونو فرق نيشتي كابو مسار خيام دق خانتا يخونو كما عينات باسن غونتن ريهم سلدي فلت ابز دقست ولدو سلازي ازو كنتات دي كله مستكفال نايتي غبن سلازي تموصعات اميرتران تهرمو ويكيوم تهرمو ترا يكونوا زرايو እቲ ከባቢ ኩሉ ኣካል ናይ ትግራይ ምዃኑ እዩ ዝዛረብ ዘሎ ነዚ እዚ ድማ ዓይነቱ ኩነታት ኣዝዩ ከቢድ ክገብሮ ዝኽእል We recognize the frustration and the fear that this brings to nearby communities, and we share that frustration. እዚ ኩነታት እዚ ድማ በቲ ሓደ ስምባደን ሕማቕ ስምዒትን ከምኡ ድማ ሕርቃን ነቶም ህዝቢ ኣብቲ ከባቢ ነዚ ክርዩ እዚ ኣብ ዙርዮም ኣብ ሂወቶምን ኣብ ከባቢኦም ዘጋጥም ዘሎ እንታይ ዓይነት ሕርቃንን ሕማቕ ስምዒትን ክህልዎን ከም ዝኽእል ይርዳእና ይብላ ኣሎ The majority of the property that was damaged belonged to people who had nothing to do with this conflict. They were individuals who owned cars that were parked in the area. መብዛሕትኡ ተዓንዩ ዘሎ ንብረት ኣብዚ ጉዳይ እዚ ኢድ ዘይነበሮም ዝኾነ ይኹን ተሳትፎ ዘይነበሮም ህዝቢ እዮም ገለ ካባቶም ኢንሹራንስ ዘይብሎም ክኾኑ ይኽእሉ እዮም ተረዲኹም ኣለኹም ሓደ ሰብ መኪኑ ተሰይራቶ ኢንሹራንስ ካቨሬጅ ተዘይነይርዎ ኣብ ክሳራ ኣትዩሎ መኒ ክዓድዩ እንታይ ክኸውን እዚኦም ግለሰባት እዚኣቶም ዋላ እንተተዓደየ ከናይ ሕጊ ድሕሪ ኣዋርሕ ክኸውን ዝኽእል እንተኮይኑ እዩ እንታይ ዓይነት ስምዒትን ሕማቕ ሂወት ክህልዎም ከም ዝኽእል ራእይ ርዲኢት ክህልዎም ከም ዝኽእልን እዚ እውን ኣብ ግምት ዝኣቱ ይብላ ኣሎ And there were local businesses, small businesses, that had very little, probably not very well positioned to absorb losses like this over something so stupid. كمون تكاد تكالاتن جل سباتن نزع عقمز نزع كسارة زكت أو رزق كله بتعم حماق سمعكم زغلي يردانا اتباسد ما استبيتي يبلله ولا حنت تقم زي بلون جلن كمل لساينا نو حيا انترفيو وينك جبريو هزنا كندا كون كله مجمريا أقدمهم كبلوز زلزنبركو نايزيا قداي news the search is on this evening for this man إذا حاولنا يوحنس كدان زبحال بأمريكا تأفيو زنبري كل سبون ببوغنو اب نتفليكس سوفت وير انجينير كوينو سرع زنبري برايت فيتشر زنبرو ازيو تسفو مسعي زنبرو منسي and other belongings were ابزي زحلف اوان ميتو كم استرغبي تحبيرو له ምናልባት እቲ ኩነታት ጽንሂ ለካርየኩም ክፍትኔ እዚቲ time just loving my baby boy my sweetheart everybody loves you we care for you we're waiting for you we're hearing from you wherever you are just come home we're going to find you we're coming just for you home. We spoke to his mother and older brother there just a few minutes ago. Kadani is a recent graduate of Cornell University. Again, he's 20. So ናይ ብሓቂ ተስፋ ዝነበረ መንእሰይ እዩ ኣብዚ እዋን እዚ ሜቱ ተረኺቡ ተባሂሉ ኣሎ እቲ ጠንቂ ናይ ሞቱ ድማ ነፍሰ ቅትለት ኮይኑ ንነፍሰ ቅትለት ዘእምት ሓበሬታ ተረኺቡ ይብሉ ኣለዉ ናይ ብሓቂ ዘሕዝን እዩ ነቶም ስድራ ቤቱ ነድዩኑ ኩሎም ቤተሰቡ ፅንዓት ይሃብኩም ንብል ነቲ ሜቱ ዘሎ ሓውና ድማ መንግስቲ ሰማይ የዋርሶ ክብል ይደሊ ነዚያ ቪድዮ ዘምጻኽዋ ኣብ ካልእ እውን ሰሚዕኩም ኣለኹም ግን ብዝተደጋጋሚ ሓበሬታ ዝረኽብኮ እንተሎ እዚ ኩነታት ከምዚ ኣዝዩ ሓደገኛ እናኾነ ይመፅእ ኣሎ ብፍላይ እቶም ብኡበርን ብገለን ትኸዱ ዘለኹም ኣዝኹም ጥንቃቐ ክትወስዱ ክትክእሉ ኣለኩም ሕሱር ስለ ዝኾነልኩም ገለ መለደ ይኮነ ምናልባት ፅቡቕ መፅናዕቲ ገይርኩም ሃይስት ሬቲንግ ዘለዎም ገለገለ ክትወስዱ ከም ዘለኩም ብዙሕ ስርቅን መጭወይትን ይካየድ ከም ዘሎ ኣብ ገለገለ ክፋል ናይ ኣሜሪካ ድማ ሞር ዝተጋነነ እናኾነ ዝመፅእ ከም ዘሎ ናብ ገለገሊኡ እውን ኢቨን ናብ ዘይተደልየ ክራይምስ ይኸይድ ከም ዘሎ ኣብዚ ኩነታት እዚ ኩሉ ሰብ ከስተውዕል ትኽእል ከም ዘሎ በዚ ወበዛ ኣጋጣሚ ንክሕብር ኣቐዲሞም ክነግሩኑ ዝቐነዩ ሰባት ነይሮም በዛ ኣጋጣሚ ክነግር ይደሊ ኣብ ኩሉ ወገን ዘለኹም ብፍላይ ኣብ ኣሜሪካ ከምኡውን ኣብ ዩኬ ዘለኹም ኣብ ካልኦት ሃገራት ናይ ኣፍሪካ ክትህልው ትኽእሉ ኣብ ኩሉ ዘይውሑስ ብኾታ ብሓፈሻ ግን ነፍሲ ወከፍ ኤርትራ ኣብ ዝኾነ ኩርናዕ ናይ ዓለም ዘሎ ዘድሊ ጥንቃቐ ክወስድ ሕሱር ስለ ዝኾነልካ ገለ ስለ ዝኾነልካ ብዙሕ ሪስክ እንተደይወሰድካ ይምረፅ በቲ ውሑስ መንገዲ ክንከይድ ክንመርፅ ክንክእል ኣለና እቲ ናይ ኣብዚ እዋን እዚ ከምዚታት እናገነነ ስለ ዝመፅእ ዘሎ ተጨውዩ ጠፍዩ ዝብል ዘሎ ብዙሕ ግዜ ስለ ንሰምዕ ዘለና ነፍሲ ወከፍ ወላዲ ብዕጡብ ክሰርሓሉ በዛ ኣጋጣሚ ክሕብር ይደሊ ደጊመ መንግስቲ ሰማይ የዋርሶ ነቶም ስድራ ድማ ጽንዓት ይሃቦም እናበልኩ ናብቲ ዝቕፅል ኣርእስቲ ክሓልፍ ይደሊ ማለት እዩ ቅድሚ ናይ ጀርመን መኻደይ ኣብ እስራኤል ኣብዚ ክልተ መዓልቲ ሓንቲ ኣገዳሲት ሓበሬታ ሰሚዐ ኣለኹ ንስማዕ እያ እዚኣ ንሪኣ ዘለና ኣብ ኤሪሳት መፅያ ምስ ሄኖክ ኢንተርቪው ዝገበረት ናይ ሓንቲ ሶሻል ወርከር ወይ ከዓ ሓንቲ ሂማን ራይትስ ኣክቲቪስት እያ ካብ እስራኤል ብዛዕባ ትህሉ ዘሎ ኩነታት ኣገዳሲ ዘረባ ተዛሪባ ኣላ እስከ ንስማዕ Israel has a very great interest in its relationships with many dictatorships, but
it has a great interest with the Eritrean dictatorship. Because Eritrea, you know, is sitting on the Red Sea. It's very strategic. Israel needs it. I understand that maybe there are also bases, army bases in Eritrea, Israeli army bases in Eritrea. Israel wants to keep on a very good rapport with Isaias Afwerki. And I believe that Israel is the authorities in Israel, the police in Israel, is turning a blind. መጀመርያ እንታይ ትብል ኣላ ክንዲ ምንታይ ኣብዚ ህልው ኩነታት ክንዲ ምንታይ ትሰብ ብዙሕ ብዛዕባ መንግስቲ ኤርትራ ብዛዕባ ኤርትራ ቤንያሚን ነታንያሁ ይፍክር ኣሎ ገለመለ ገለ ጠራራዕ ይበሃል ኣሎ ዝበሃል ዘሎ በቲ ኮይኑ በቲ ኤርትራ ዋላ ዝኾነ ይኹን ምስ በሃል ናይ እስራኤል ዝወዳደር ወተሃደራዊ ዓቕሚ ይሃልዋ ወይ ቁጠባ ይሃልዋ ኤርትራ ግን ሓደ ዓብይ ሌቨሬጅ ዝበሃል ኣሎ ወይ ከዓ ስውር ሓይሊ ኣለዋ እዚ ስውር ሓይሊ ድማ እንታይ እዩ strategic location እዚ ድማ ዘለናዮ ቦታ ኣዝዩ ስትራቴጂካዊ ኣቀማምጣናቱ ንኹለን ሓያላን ሃገራት ንኹላተን ቁጠባዊ ሓይሊ ዘለወን ከምኡ ወታደራዊ ኣገዳስነት ወታደራዊ ሓይሊ ዘለወን ካብ መጠን ንላዕሊ ኣገዳሲ ቦታ ስለ ዘለና ኤርትራ ሓንቲ ጥይት ከይተኮሰት ወይ ሓንቲ መርከብ ናይ ንግዲ ከይሰደደት ንሓንቲ ሃገር ኣብ ድሌታታ ንኽትእትዋ ዓቕሚ ከም ዘለዋ ይዛረብ ኣሎ ስለዚ ክንዲ ምንታይ ፍንጥርጥር ይብሉ ኣለዉ እዞም ፖለቲከኛታት ናይ ካልኦት ሃገራት ኣብ ኩሉ ኢና ንሪኦ ዘለና እቲ መንግስቲ ናይ ኤርትራ እዚኣ ብትኽክል ክነግረኩም እቲ መንግስቲ ናይ ኤርትራ እቶም ሰባት ክስጎጉን ክከላበቱ እንተዘይደልዩ ዓቕሚ ከም ዘለዎ ትነግረና ኣላ እዚኣ ሰብ እዚኣ ክንዲ ምንታይ ኣብ ኤርትራ ዲክታተርያዊ ስርዓት ይሃሉ ወላ ገለ ይሃሉ እስራኤል ምስ ካልኦት ዲክታተራውያን መንግስታት ንኽሰርሕ ፀገም ከም ዘይብላ እያ ትዛረብ ዘላ ብኻልእ ዘራርባ እስራኤል ስትራቴጂካዊ ረብሓ ናታ እምበር ናይ ሰባት መሰልን ካልእን ኣየገድሶምን እስራኤል ጥራይካ ኣይኮነትን ኣሜሪካ ከምኡ ኤሮጳውያን ከምኡ ኣብ መወዳእታ ምስ ካልኦት ዲክታተራትን ምስ ካልኦት ውልቀ መለኽትን ንኽሰርሑ ብፍጹም ፀገም የብሎምን ናይ ኤርትራ ምስይጣን ወይ ከዓ ዝበለ ብዛዕባ ኤርትራ ዝዛረብዎ ንህዝቢ ኤርትራ ስለ ዝሓልዩ ይኮኑን ናቶም ስትራቴጂካዊ ረብሓ ስለ ዘገድሶም ጥራዮም ዝዛረብዎ ረብሓ ስለ ዘይረኽቡ ወይ ከምቲ ዝደልይዎ ረብሓ ክወሓሰሎም ዘይከኣሉ ስርዓታት ነቲ መንግስቲ ብዝተፈላለየ መንገዲ ከናሽዎም ክፀርፎም ክፀንሑ ፀኒሖም ምስቲ መንግስቲ ፅቡቕ ዝኾነ ዝምድና ክገብሩ ከለዉ ኩሉ እቲ ዝብለዎ ዝነበሩ ገዲፎም ኣብቲ ናይ መንግስቲ ዕላማ ንኽኣቱ ፀገም ከም ዘይብሎም እያ ተብርሃልና ዘላ ስለዚ እቲ መንግስቲ ናይ ኤርትራ እንተዘይደልይዎ ነዚ ኩነታት እዚ ሕጂ እውን እቲ ዝበሃል ዘሎ እቲ ምጥራዝን ገለመለን ክሰርሕ ከም ዘይክእል ከተብርሃልኩም እየ ድሓንሳ ትበለኩም መብርሂ ክበኩም ስለ ዝደለኹ እየ blind eye to the fact that their supporters are here. It's allowing the embassy to have all its events. It's even more cynical than that because many independent events, the guards, the people that were in the detention center in Saonim and Cholot would be invited to the Eritrean Independence Day. Can you imagine how humiliating that must be for people that are detained in Cholot? These people basically control their lives, send them, sometimes deport them, and they're taking part in the celebration of the Eritrean regime, basically. And people would send me pictures from inside the celebration, and it would drive them crazy. And I think it was not something done by chance. It was done, again, Israel is using a lot of psychology, technical or methods to create despair in the community and to leave. And I think the relationship with the Israeli and the Eritrean regime is also a tool with the Israeli government to create this. So it will always allow the Eritrean regime to have ኣብዚ እዋን እዚ ብዙሕ ጎስጓስ ይካየድ ኣሎ ወይ ፅራሕ ይካየድ ኣሎ ነቲ ኤምባሲ ናይ ኤርትራ ንምዕፃው ወይ ከምኡውን ኣብ መንግስቲ ኤርትራ ፀቕጢ ንምፍጣር እቲ ሓቂ ወይ ከዓ እቲ ኩንነት ክትርኢ ከለካ ግን ኢላ እስራኤል ምስ መንግስቲ ኤርትራ ረብሓ ስለ ዘለዎም ነቲ ንሱ ዝብሎ ዘሎ ወይ ነቲ ድሌታቱ ነቲ ኤምባሲ ይኹን ነቲ ካልእ ንክዓፁ ድሌት ከም ዘይብሎም በንፃሩ ኣብቲ ኢቨንት ናይ መንግስቲ ኤርትራ ዝገብሮ መዓልትና ፅነት ድወላ ገለመለ ናብኡ ንክሳተፍ ናብኡ ክሳተፉ ዕድል ከም ዝዕደሙን ገለመለን እያ ትዛረብ ዘላ ኣገዳሲ ኣብዚ እቲ መንግስቲ እስራኤል ይኹን ዋላ እቶም ተንተንቲ ናይ ፖለቲካ ድዮም ካልኦት ብተደጋጋሚ ዝገብርዎ ዘሎ እቲ ህዝቢ ኤርትራ ድማ ከምቲ ዝድለ ግብረ መልሲ ዘይበሉ እንታይ መዓልትና ፅነት ናይ መንግስቲ ኤርትራ ኣይኮነን እዚ ኣብ ዝሓለፈ ፖለቲካዊ ኣካይዳ ናይ ህዝቢ ኤርትራ ብተደጋጋሚ ክርአ ዝፀንሐ ስሕተት ወይ ጌጋ እንተሎ መዓልትና ፅነት ናይ ህዝቢ ኤርትራ እዩ ናይ መንግስቲ ኤርትራ ኣይኮነን ህዝቢ ኤርትራ ብሙሉእ ንእሽተዩን ዓብዩን
ተቃሊሲ ናጽነት ረኺቡ ስለዚ ነታ ናጽነቱ ዝረኸበላ ኣብ ኩሉ ኩርናና ዓለም ኮይኑ ካብዕላ መሰል ኣለዎ ምናልባት መንግስቲ ኦርጋናይዝ ገብረ ኢቨንትስ እንተሎ ኮይኑ ብመንገዲ መንግስቲ ስለ ዝግበር ዘሎ እምበር እቲ መዓልቲ ናጽነት ዘኽብር ዘሎ ንመንግስቲ ናይ ኤርትራ ይኮነ ሰለብሬት ዝገብር ዘሎ ኣብዚኣ ፈላሊና ክሳብ ዘይከኣልናዮ ድማ ኩሉ ግዜ ግዳይ ናይቲ ዘሎ ፍልልይ ክንከውን ኢና እቲ በዓላት ናትና መዓልቲ ሰማዕታት እዩ መዓልቲ ናጽነት እዩ እዚኣቶም ናይ ህዝቢ ኤርትራ በዓላት ምዃኖም እዚ ሕጂ ዘሎ መንግስቲ ምስ ሓለፈ ንሕና ኣምላኽ ነፍሲ ወከፍ ሰብ መዓልቲ ስለ ዘለዎ ክሓልፍ እዩ ኣብ ስልጣን ዘሎ መንግስቲ ይኹን ኣካላት ኩሎም መዓልቶም ሒዞም ክሓልፍ እዮም መዓልቲ ናጽነት ግን ክቕፅል ከም ዘለዎ ክንኣምን ክንክእል ኣለና ምክንያቱ ናጽነትና ዝረኸብናሉ ዕለት ስለ ዝኾነ እሱ እዩ ስለዚ እዚ ፈላሊና ክሳብ ዘይከኣልናዮ ከም ህዝቢ ኣብ ንኣሽ ነገራት ብንኣሽ ነገራት ዓንቂፍና ኣብ ዓበይቲ ፀገማትን ምሰሓሓብን ክንነብር ከም ንኽእል ኢና ንርኢ ዘለና እዚ ሓደ ካብቲ ጉዳይ ናይ ምጥራዝ ይኹን ከምኡውን ኣብ ልዕሊ ኤርትራውያን ዝግበር ዘሎ ኩነታት ብሰፊሑ ጂኦፖለቲካዊ ምንቅስቃሳት ኣብዚ እዋን እዚ ድማ ኣብ ኤርትራ ኣብቲ ቀርኒ ኣፍሪቃ ዝግበር ዘሎ ሸበድበድ ናይ ጂኦፖለቲካዊ ውግእ ናይ ዓበይቲ ሓያላን ሃገራት እሞኻ መንግስቲ ኤርትራ ካብቲ ዝነበሮ ክባወፁ ኣብዚ እዋን እዚ ኣገዳሲ ተራ ኣብ ዝፃወተሉ ዘሎ ንሪኦ ኣለና ኩሉ እቲ ቀርኒ ኣፍሪካ ኣብ ኣዝዩ ኣገዳሲ መድረክ ሱዳን ኣብ ዕግርግር ኣላ ኢትዮጵያ እውን ከምቲ ዝድለ ርግኣት ኣይረኸበትን ስለዚ መንግስቲ ኤርትራ ከም ቀደም ኣይኮነን ኣብዚ እዋን እዚ ኣብቲ ጂኦፖለቲካዊ ናይቲ ዞባ ኣገዳሲ ኣክተር እዩ ዘሎ በዚ መንፅር እንተሪኢኻዮ ነቲ መንግስቲ ኤርትራ ከምቲ ናይ ቀደም ድሌቶም ዝገብርዎ ዝነበሩ እቶም ሓያላን ሃገራት ወይ ድሌቶም ዝዛረቡን ዝገብሩ ዝነበሩ ኣብዚ እዋን እዚ ንሱ ኣገዳስነት ከም ዘለዎ ነቲ ዞባ ስለ ዝፈልጡ ዘለውን ኣብ ልዕሊ ኤርትራ ክገብርዎ ዝኽእሉን ክወዝዎ ዝኽእሉ ስጉምትን ብዓይኒ እሱ ርኢና እንተተዛረብናን እንተኸድናን ውፅኢታዊ ክኾነና ይኽእል ሳልሰይቲ ነትብሎ ምክሪ ደልየ ዘለኹ ኣብ ጀርመን ዝተኻየደ ፌስቲቫል ኣብዚ ሕጂ ሓንቲ ኣገዳሲት ኣርቲክል ርኢየ ኣለኹ እዚኣ ድማ ኩልና ክንርያ ደልየ ኣለኹ ዩንግ ቬልት ትብል ኣርቲክል ናይ ጀርመንያ ብጀርመን ብእንግሊሽ ተርጉመልኩም ኣለኹ እንታይ ይብላ ኣሎ እቲ ፌስቲቫል ናይ ኤርትራ ጊሰን ዝተገበረ እሞ ኣብኡ ዝተባእሰ ባእሲ ኣብኡ ዝተፈጥረ ባእሲ ስቲል ኢንቨስቲጌሽን ወይ መፅናዕቲ ይካየደሉ እዩ ዘሎ ስለዚ ኣብዚ እዋን እዚ ኢንተሪየር ኮሚቲ ብሪንግስ ላይት ኢንቱ ዘ ዳርክነስ ብዛዕባ እቲ ኩነታት እቲ ኣብ ልዕሊ ኤርትራን ኤርትራውያንን ዝግበር ዝነበረ ኢትዮጵያውያን ምትእትታው ከም ዝነበሮም ኣብቲ ኢቨንት እቲ ሓደ ኣርቲክል ገሊጹ ኣሎ ንሱ ድማ ካብ ዜሮ ተበጊሶም ኣይኮኑ እንታይ ይብሉ ኤርትራ ፌስቲቫል ኢን ጊሰን ኤርትራን አፕሊኬሽን ፎር ካውንተር ዴሞ ካምስ ፍሮም ኢትዮጵያ እቲ ዴሞንስትሬሽን ወይ ካቲ አንጻር እቲ ፌስቲቫል ዝግበር ዝነበረ ተቃውሞ ነቲ ተቃውሞ ሓቲታ ዝነበረት ኣካል ኢትዮጵያዊት ኮይና ፀኒሓላ ዝብል ሓበሬታ ረኺብና ኣለና ስለዚ ኣብዚ እንተሪኢና ጽቡቅ ጌርና ክንሪኦ ደስ ይብለኒ the story of clashes between Eritreans on German soil has collapsed ኣብ ጀርመን ሓደ ዓብይ ህዝቢ ጀርመን ብምሉ ዘንቀጥቀጠ ዝነበረ ኩነታት እዩ ነይሩ እቲ ኩነታት መፅናዕቲ እናገበሩሉ ምስ ከዱ ኣብቲ ኩነታት ብደቂቁ እናራእይዎ ይኸዱ ስለ ዘለው ሓደ ሓደ ነገራት ድሮ ክበርሁ ጀሚሮም ኣለዉ ምክንያቱ ንፁር ስለ ዘይነበረ እቲ ኩነታት እቲ እናነፀረ ዝመፁ ዘሎኻ the statement by Interior Minister Peter ዝበሃል ዘሎ እንተሪኢና ኣብዚ ራእይዎ እንታይ ይብላ ኣሎ so the statement by the Interior Minister Peter Boyce ሰደዩ ፓርቲ ማለት እዩ ኣብታ ሰብ ኣፕሊኬሽን ዝገበረት ወይ ከዓ እዚኣ ኣብ ዘላትኩም ሓሊፍያ ፀኒሐ ኣወትመንት እታ ዲሞንስትሬሽን ዝገበረት ሰብ ኣብቲ እዋን እቲ ሶሪ እቲ ትርጓመን ኣብቲ እናኸደ እታ ዝገበረት ፅገወይንሽ ሽማ መን ነይሩ መሲልኩም ኣብ ዘላ ፀሃይነሽ ኪሮስ ትበሃል ሰብ እያ ነይራ ንሳ ድማ ካብ ኢትዮጵያ ዝመፀት እያ ይብላ ኣሎ እቲ ኩነታት ድማ at least in part the allegation that the violent mobs which have also attacked international Eritrean festivals are Ethiopian ስለዚ እቲ ኢትዮጵያውያን ተሳቲፎም ኢትዮጵያውያን የተካሄዱ ዝበሃል ዝነበረ ዘረባ ሓቅነት ከም ዘለዎ ይረአ ኣሎ ወይ መረጋገፂ ተረኺብዎ ኣሎ ይብሉ ኣለዉ እዚ ኣርቲክል ማለት እዩ ዝኻ ብመንፅርቲ ሓቲታ ዝነበረት ኢትዮጵያዊት ኮይና ስለ ፀናት ካልእ እንታይ ይብላ ኣሎ because they speak the same language it is easy for them to pretend to be Eritrean refugees and be granted asylum because of this እቶም ካብ ሰሜን ኢትዮጵያ ዝመፁ ኢትዮጵያውያን ይብላ ኣሎ ተጋሩ ማለት እዩ the same ቋንቋ ወይ ተመሳሳሊ ቋንቋ ከም ናይ ኤርትራውያን ስለ ዝዛረቡ ከም ኤርትራውያን ኮይኖም ዕቑባ ንክሓቱ ዝከኣል እዩ ነይሩ ይብላ ኣሎ ስለዚ it can be assumed that the እቶም ነቲ ፀገም ዝገበሩ መበገሲ ሰባት ናይቲ violent groups led
by the probably extremist organization كمزي أخراراوي organization يبلالو برغيد نحمدو from Tigray northern Ethiopia يبلالو سلازي زي تي كونتات بخمزي قليش أمالو تي برغيد نحمدو كابتغارو زبقس organization كهون كمزخيل يزاربلو أنا نت أرتيكل يسترجم لكم دلله أبكال كنتات كالا زارا بخن بقولنا أبتبرجد نحمد إيرتراين يلون وإيرتراين ساتف يلون أيكون تارسي بزعبا أب جيسن استخايدة ناي جرماني تي إنفستيجيشن كسب حجي أب عزوي زلوا يبلالو سلزي تودي أب أكتوبر ويكا قلملا بيلنا until end of October أبيلو ويكا مجمر يا نوفمبر أبيلو وتسيد كم زخل يحبروا له مالتي أبزي تريناون sorry تي كنت ارتيكل كم ابزلنا كمان اب جرمن اب انجليشن سلاز خيزلو ابزيتات عليكم كتري وات خوليم كسابزي كساب نوفمبر ابيل خيلي قال مرجع سلاز كايزلو خدنجي ابزي كن حنتا قداسيت نطري يلو خنتا يبلالو نتي نتفقات زب زنبره اكال ابزلكم ديتر جوت زبال كلاوس ديتر جوت زبل in recent years the politician together with Kiros has been in charge of the counter demonstrations كل تي فقط زب زنبره اكال مزاناي تا ኢትዮጵያዊ ሰበይቲ ተባህለት ኮይኑ فقط زب زنبره ፖለቲከኛ ንባዕሉ ኣብ ሓደጋ ወዲቁ ከም ዘሎ ይብላል ወይካ serious ነገር ክመጽ ከም ዝኽእል ይራሎ እንታይ ብላሎ however he always told the local newspapers that he only supported the non-violent peaceful ንሱ ዘፍቅድ ዝነበረ እንትኾን ግን ይብላሎ እቲ ፖለቲከኛ ናይ ግሩን ወይካ ናይቶም ሓምላይ ፓርቲ ዝበሃሉ ዝነበረ ንሱ ዘፍቅድ ዝነበረ ሰላማዊ ወይካ ጎነ ዘይብሉ ነገር ንምግባር እምበር ባእሱ ዘለዎ ፀገም ክኸውን ከም ዘይክእል ብላሎ ስለዚ because of this ብሰንኪ እዚ ኩነታት ነዚ ፖለቲከኛ እዚ እቲ ኩነታት ሲሪየስ ክኾነ ከም ዝኽእል ይነግራሉ ስለዚ ኣብቲ ጉዳይ ኢትዮጵያውያን ተሳቲፎሞ ወይ ብኢትዮጵያውያን ኦርጋናይዝድ ኮይኑ ወይ ናይ ኢትዮጵያውያን ተሳትፎ ነይርዎ ዝብል ስቲል ዕቱብ ዝኾነ ኢንቨስቲጌሽን ክግበረሉ ምዃኑ ብመንፅር ድማ ኣብቲ ፍቃድ ናይቲ ህዝቢ ይኹን ናይ ካልእ እውን ኣገዳስነት ኣለዎ ኣብዚ ሓደ ኣርቲክል ርአ ነይረ ምናልባት ክትሪእዎ ትኽእሉ እቲ ዝበልናዮ ሓንሳብ ክደግመልኩም ክፍትነ ኣብ ፌስቡክ ቶም ስእልታት ናይዞም ሰባት እውን ወፂኡ ነይሩ just let me give you ነዚያ ናራኹም ፅንሑ ኣብኡ ከለኹ ክኸይራልኩም እየ أبرز وسانينا إريترا ذي أمن انت يا فليتو سلام ذلمن أبرز وسانينا يهبنا ذي أمن انت يا فليتو سلام ذلمن دلاي سلام نسيو دلاي نتنا دلاي سلام نسيو دلاي نتنا ونعوك تخفل مسواتنا ونعوك تخفل مسواتنا So ኣብዚ ከም ንሪኦ ዘለና again ከምዚ ትሪእዎ ዘለኹም ኣብዚ ሓደ ርአ ነይረ እዚኦም ሰባት ንዛረበሎም ዘለና መን ምዃኖም ዝገልፅ ሓበሬታ ረኺበ ነይረ ሶሪ ኣበይ ነይሩ give me a second ብዛዕባ እቲ ኩነታት ኦኬ እዚኦም እዮም እቶም ኣካላት ሰባት ዝበሃል ዘሎ እታ ትበሃል ዘላ ሰብ ድማ እታ ንዛረበላ ዘለና ሰብ እዚኣ እያ ትኸውን ዘላ ምንታን ብንጹር ኩሉ ሰብ ንኽፈልጥ እቲ ሓበሬታ ድማ ናብ ኩሉ ብንጹር ክበፅሕ ስለ ዘልዮ ዘለኹ ሓንቲ ካብዚኣ ከይወፃእና ክብላ ዝደሊ ናይ እስራኤል ጉዳይ መራሕቲ ሃይማኖት ዝተዛረብዎ እስከ ክንርኢ ኣብ እስራኤል ቅድሚ እቲ ኩነታት ዝነበረ ቤተ ክርስቲያንና ዘለው በታ ሓደ ወገን ዘለው ነቲ መንግስቲ ኣብ ትሕቲኦም ዝግልገሉ ዘለው ቤተ ክርስቲያናት እውን ጊደፉ በልዎም ኢልናዮም ንሳቶም እውን ክንብሎም ኢና ዝብል ቃል ይህቦምና ማለት እዩ ክንሰድድና መልእኽትና ዝብል ናይ ሓበሬታ ምልውዋጥ ተዋሂብና ኢና ፖሊስ እስራኤል ግን ነዚ ስጋኣት እዚ ፈሊጡ ደው ከብሎ ይትፅቢትና ነሩ ተስፋው ናይ ንቆርፅ ምናልባት ስጋዕ ፅባሕ ደው ከብልዎ ሰላም ክረኽቡ ተማሕዋትና ንምነ ማለት ትዝመፅእ ስጋኣት ዘፍርሃና ዘሎ እምበር ጎይላ ሰብ ሳዕሲዑ ነና ገዝኡ ተዝኸይድ ነሩ ብዙሕ ዘከራኸራ ይነበረና እዚ እቲ ቅድሚ ፖሊስ እስራኤል ግን ቅድሚ እቲ ኩነታት ዘጋጥም ዝነበረን እቲ ህዝቢ መራሕቲ ሃይማኖት ብዙሕ ፅዒሮም ከም ዝነበሩ ነቲ ዕግርግር ንኸየጋጥም ኢና ንርኢ ዘለና ድሕሪ እቲ ዕግርግር እውን
ዝገበርዎ ኩነታት ነይሩ ክንሪኦ ኢና ምክንያቱ this is very important ህዝቢ እንታይ ይገብር ነይሩ ኩሉ ሰብ እናፈለጠ ክኸይድ ተኽኢሉ ጽቡቕ እዩ ዘለና ብፍላይ ንሕና ኢና ንፈልጦ እሞ እቲ ፀገም ኣብ እስራኤል ዘሎ ህዝቢ ብሓፈሻ ክሳብ ሕጂ ንባዕሉ ንህይወቱ ከይሰስዐ ናብ ዓዲ ዝገደፎም ስድራ ቤቱ እዚ ህዝቢ እዚ ኣብዚ ቦታ እዚ ክምጎስ ክምስገን ኣጆኻ ክበሃል እምበር ንዑ ንዓብ ዘምፅእ ነገር ኣምፂኻ ኣብ መንጉ ኣብ ሓድሕዱ ንዓብ ተፈጢሩ ወላ ሓደ ሰብ እንተኾነ ዝኾነ ፀገም ክስዕቦ ሓቂ ኣይኮነን ስለዚ ነዚ ህዝቢ እዚ ደገፍን መጎስን ምስጋናን ዝግብኦ እንዳሃለወ ግን ብከምዚ መሰለ ናይ ሓሳብ ፍልልይ እንድሕር ናብ ዳዕቢ ዘእቱ ነገር ይመፅእ ኣልዩ ብእውነት ብሓቂ ንዓና ከም ቤተ ክህነት ጥራሕ ዘይኮነስ ንኩሉ ሰብ ኣሻቒሉ ዘሎ ጉዳይ ስለ ዝኾነ እግዚኣብሔር የቕልለልና እስከ ኣቦና ኣበይ ቀሺ ጳውሎስ እምበር እዚ ካብ ኮነ እቲ መልእኽትና ንሕና ከም መራሕቲ ሃይማኖት ከምቲ ክንዘራርቦ ዝቐነና ሰለስተ መዓልቲ ከይደቀስና ኢና ቀኒና ብዓቕምና ዝፅሓፍ ክንፅሕፍ ፃዕሪ ክነካይድ ክሰልጠና ይከኣለን ሕጂ ግን እንታ ክንገብራ ንኽእል እዚኣ የልና ናብዚ መፂና ኣለና እሞ ምናልባት እዚ መንእሰይ ወለዶ ብኸመይ ነዚ ናይ ስደት ህይወቱ ክሰግሮ ንምዕድ ንሕና ብፍላይ ከም ቤተ ክህነት እቲ ህዝቢ ምስ ተሸገረ ናባና እዩ ዝመፅእ ናብ ዝኸደ ይብሉን እታ ቀንዲ ከም ሓደ ሆስፒታል ኮይና ተገልግሎ ወይ ከም ኣቡን ከም ኣድዩን ኮይና ተገልግሎ ቤተ ክርስቲያን እያ ኣብ ቤተ ክርስቲያን ዘለና ኣቦታትን መራሕትን ከዓ ከም ኣቦታት ወይ ከም ኣዴታት ጌርና ዘይንሓቕፎም ከም ዘለና ፍሉጥ እዩ ግን ንሳቶም ብኡ ከይተዓንቀፉ መታን ናይ ኣቦታቶም ምኽሪ ክሰምዑ እስከ ኣቦና ቀሺ ጳውሎስ እንታይ መልእኽቲ ተሕልፉ ብድሕሪኡ ናብዞም ተሪፎም ዘሎ ኣቦታት ክንሰግር የቐኒየለይ ዝርርብ ምግባር እያ ንሳ ከዓ ጌርና እያ ግን ከምዚ ኣቦታት ክዛረብዎ ዝፀንሑ እዚ መንግስቲ ናይ ዝዓዲ ብዛዕባና ቁርብ እውን ትኹን ተገዳስነት ከም ዘይብሉ ዘርእየካ ንስኹም ከተጎይልዎ ፍቃድ እዩ ንስኹትኩም ከዓ ሰልፊ ክትገብሩ ክትቃወምዎም ፍቃድ ኢሉ ንክልቲኦም ፍቃድ መሃቡ ኣብ መንጎ ክልተ ዝመንእሰይ ብጣዕሚ ማዕር ክንደይ ንሕድሕድና ክንጫፋጨፍ ድልየት ኣለዎም ኣርዮምና ብግብሪ ስራሕና ገዲፍና ኣብቲ ቦታ ከም ትሪእዎ ዘለኹም እቲ ኩነታት እቲ ህዝቢ እንተዘይነቂሑ ካብ ካልእ ክመፅእ ዝኽእል ካብ ፖሊስ ይኹን ካብ ፖለቲከኛታት ይኹን ካብ ካልኦት ሃገራት ክመፅእ ዝኽእል ጽቡቕ ነገር ክህሉ ከም ዘይብሉ መጀመርያ ጽቡቕ ካብ ውሽጥናን ካባናን ክመፅእ ከም ዘለዎ እዚኣ ኢና ክንመሃር ዘለና መራሕቲ ሃይማኖት በብወገኖም ሰላምን ፍቕርን ንኽነግስ ኣብ መንጎ ህዝቢ ክፅዕሩ ካልኦት ኩሎም ፅልዋ ዘለኩም ኣካላት ነዚ ህዝቢ ዕርቂ ንኽፍጠር ወይ ከዓ ተኸባቢሩ ንክኸይድ ናይ ፖለቲካ ፍልልይ ክህሉ ንቡር እዩ ኣባና ዝተጀመረ ኣይኮነን ኣባና እውን ዝውዳእ ኣይኮነን ስለዚ ፖለቲካዊ ፍልልያትና ክብረት ብዘለዎ ስልጡን ኣገባብ ተጠቂምና በተሓሳስባናን ብጎስጓስናን ብካልእን ዳ እምበር ደም ሓትሕት ክንፋሰስ ወይ ከዓ ኢቨን ጎረባብቲ ሃገራት እንተለዉ እውን ኣብ ጎረባብቲ ሃገራት እውን ደም ክትፋሰስ ይኣክል ኣብ ቀርኒ ኣፍሪካ ደም ዝፈስስ ክህሉ የብሉን ኣብ ኣፍሪካ ደም ክፈስስ ክህሉ የብሉን ቀንዲ ድማ ኣብ ዓድና ደምን ሽግርን ፀገምን ይኣኽለና ንምባል ኩሉ ሰብ ዝከኣሎ ነገር ክገብር ኩላነ ዝገብሮ ዘለኹ የስ ከም ዘለዎ እቲ ሓቂ ከምፅየ ሓቂ እንድሕር ኮይኑ ሓቂ ምዃን ኣይተርፎን እዩ ካብኡ ሓሊፉ ግን ሰብ ብንቅሓት ክኸይድ ክኽእል ኣሎ ሸፋፊንካ ክትነብር ኣይትኽእልን ኢኻ ኣብ ሓቂ ተጠው ኢልካ ነቲ ኩነታት ንሕማቕ ሕማቕ ንፅቡቕ ፅቡቕ እናበልና እንተኸይድና ንቅድሚት ክንከይድ ንኽእል ኢና ካብ ወፃኢ ግን ንሰብ ብሓሶት ጠማዚዝካ እውን ክትወስዶ ይትኽእልን ኢኻ ትኽክለኛ ሓቂ ኣነ ዝበፃሕኩ ሓቂ ኩሉ ሓቂ ይፈልጦ ማለት ኣይኮንኩን ንኣብነት ከምዚኦም እዮም ከምዚኦም ዝብል ነይሩ ዝኾነ መረጋገፂ ሓበሬታ ከይረኸብኩ ግን ኣነ ሓደ ዘረባ ክዛረባ ይደልኒ ስለዚ ታብ ኢትዮጵያ ኣብ ጀርመን ዝገበረት ኢትዮጵያዊት እያ ዝብል ክሌም መፂኡ ሎ ንሳ ኣይኮነትን ዝብል ክሳብ ዝመፅእ ስለዚ ነቲ ሓበሬታ ክንሕልፎ ንኽእል ኢና ስለዚ ከም ንሪኦ ዘለና ኣብ ሓበሬታ ካብ ክእመን ዝኽእል ሶርስስ ክመፅእ ምስ ጀመረ ኢና ነቲ ሓበሬታ ክህብ ዝደላነ ሰብ ስለ ዝበሎ ወይ ገለ ስለ ዝኾነ ግን ክኸውን ኣይክእልኒ ብናተይ ርዲት እዚ ሕብረተሰብና ክቀራረበሉ ዝኽእል ክንፅዕር ኣለና ክብል ይደሊ እዛ ርእሳ ኣብ ዝኽወድየ ዝኾነ ሓድሽ ምዕባለ እንተሎ ድማ ከቕርበልኩም ክፍትነ ነፍሲ ወከፍ ሰብ ድማ ነዚ ቻነል ሰፖርት ክገብር ናትኩም ሪቶ ጌጋ እንተሎ ጉድለት እንተሎ
أريمكم حبريتا بكومنت كتقطفوا نا تلابخوا مزيا نشتي كتقطفكم تصبغوا بكالك كساب نراقب دما دحنكم منكيو تخحيدكي قنا تقصلي تدمكي مليسكي قنا تقصلي تدمكي مليسكي نازخ كله ودي تشرحتا طريقي زقرمي الراي زقرماتكي زقرمي الراي زقرماتكي زقرمي الراي زقرماتكي زقرمي الراي زقرماتكي اغرق حتوخي